ገዛ ንዓና እዩ ዝበፅሓና ክብል እንዲ መፂኡ ነይሩ። እንታይ ክትብል ዘለኻ? ኣታ ክንደይ ክትዛረብ ኢኻ? ከምዚ እንዳገበርካ እሞ ዕዳጋ ጽቡቕ ከደልካ ኸውን። ሓቂ? እወ፣ ዘምጻካ ጌርካ ትኸይድ። ኣብሮ መምጽኢ እኮ እዚ ሕጂ ዝዛረበሉ። ደሓን ኩሉ ክትብለና ከም ዘይመጻኻ እኮ ተረዲኡኒ። ትትረፈኒ ብቻ፣ እዛ ቡን ሓንቲ እንታይ እዚ መንጎ ምእታው እታ ዘረባ? ከመይ ዘይንኣቱ ሓፍትና ዘይኮነት? ሓፍትና ወይ? ስምዒ፣ ምስቶም ሰበይኖ መቃለሰይኖ ትብልዮም ዘለኺ ጉዳይ ሰዲድኪ ብዛዕባ ጉዳይኪ ግበሪ። ዳንኤል፣ ንዳኒ? እንታይ ዓይነት ሕቶ ኢኻ ትሓተኒ ዘለኻ? ኣብ ልበይ ዘይጸንሕ ሓሲበ ዘይፈልጥ ነገር እኮ ኢኻ ትሓተኒ ዘለኻ። ንጉሰ፣ ከመይ ውዒልካ? ደሓን ኢና። ንሰን ድሕር ደኣ ዝገብራ ኮይነንሲ ንሕና ከይንኽሰር። ዋላ እቲ መቕጻዕቲ ዝበሃል ዘሎ ኸኣ ንቀጽዓዮ። ይቕሬታ ግበሩለይ። ብልቢ ይቕሬታ ግበሩለይ። ትም ኢልካ ምርኣዮም መሻደኒኦም እዩ። ሰራቒ፣ ከሓዲ፣ ሓሳዊ እኮ እዮም ቆጺሮምኻ ዘለዉ። በቃ ገዲፈ እኮ። ተጠሊዕካ ቆጺርካ ንኽተብቅዕ ክትጽበያ ኣምሲላካስ ተመሊስካ ኣብ ላዕሊ ትኾነሉ። ብዙሕ ምጥንቃቕ ከድልየና እዩ ፀሃይ። እወ፣ ቀሊል ነገር መዓስ ኮነ። ክገርመካ እዩ። ከምኡ እዩ ደኣ ዝግበር እብሎ ኣለኹስ ተመሊሱ ብልዓሊ ኮይኑለይ። ኣቲ መኣዛ ሓፍተይ፣ ንሱ እኮ ወላ ሓንቲ ነገር ዝበደሎ የብሉን። እሞ ብዋጋ ሕልናኻ ዘይትቕበሎን ዘይኣመንካሉ ነገር ብምፍጻም ድዩ ይኽፈል? በል ኤልሳ ኸኣ እዚአን ንዓኺ መእተዊ ገዛ ኾናኒ። ወይ፣ ኣንታ ፍጹም፣ ኣሸጊርናካ። ኣሰኪትካ። ካብ ንኸፍት ኣይኣተዋን። እንታይ ደኣ ኮይኑ ጓለይ? እንዲ? ኣፍቂረቲ፣ ክንዲ ዘፍቀርኩ ግን ተበዲለ። ሃሎ፣ ተኽለ ወደይ ዲኻ? ኣይከውንን'ዩ። ንስኻ ጉዳይካ ክሰልጠካ ዲኻ ትደሊ ዋላ ካልእ? ክሰልጠኒ እባ። እሞ ኣነ ጸገም ረኺበ ኣለኹ እብለካ ኣለኹ፣ እብለካ ቀስ ኣለኹ። እንዶ በል። ቀስ ኣይትብል። ጸገምካ ንምፍታሕ እኮ ኢና ኣብዚ ቦታ እዚ መጺና ዘለና። ብርሃነ፣ እምበር ዶ ይርዳእካ ኣሎ እዩ? ኣብቲ ንዓይ ጥራሕ ዝምልከት ውልቃዊ ውሳነ ኣይትሃብ እኮ ኢኻ ትዛረብ ዘለኻ። ንግጉይ ውሳነኻ ብቕኑዕ ውሳነ ንምትካእ እምበር ርድኣኒ እዩ። ግን ከኣ ብዘይ መሳልል ጸድፊ ክትሓኩር ትም ኢለ ኣይርእየካን እየ። ዓርከይ ኢኻ፣ ህይወተይ ኢኻ፣ ብስም እምበር ብኻልእ ሓደ ምዃንና እየ ዝፈልጥ። ስምዓና ክነግረካ፣ ፍቕሪ ተደሊኻ ተምጽኦ፣ እንተዘይደሊኻ ተርሕቖ ድዩ? እወ ክብለካ እየ ብድፍንታ። ምኽንያቱ መጀመርያ ነገር ንገዛእ ርእስኻ ምእማን እዩ እቲ ዝዓበየ። እሞ ነብሰይ ኣይኣምናን እየ ኣነ? ከምኡ ኣይኮንኩን ዝብለካ ዘለኹ። ብዛዕባ እቲ ትወስዶ ውሳነ ግን ንውሽጥኻ፣ ንየእምሮኻ ክትእምኖ ክትክእል ኣለካ። ብዝኾነ ኣበይ ሓዲርካ ትበሃል ትማሊ ሕጂ? በጃኻ ግደፈና። እንታይ ግደፈና ደኣ ንገረኒ እምበር። እንታይ እሞ ክነግረልካ እየ? ኣነ እኮ ክገርመኪ ኤልሳ፣ ከምኡ ጥዑይ ሰብ ዘሎ ኮይኑ ይስምዓኒ ኣብ ስራሕና። ቀጻሊ እየ ዝካትዓሉ ነይረ። ኣይፈለጥክን። ደሓን። እንቋዕ ጥራሕ ብህዉኽ ስጉምትኻ እዛ ምውቕቲ ሓዳርኩም ኣይተበተነት እሞ። መቸም ህይወት ብፈተና ዝተመልአት እንድያ። እቲ ዝዓበየ ነገር ንዘጋጠመካ ፈተና ምስጋር እዩ። እንታይ እሞ ገዲፎምልና ወደይ? ኩመ ደኣ ቁርሲ ሕዙ። ኩላትና ኢና ተፈቲንና ኤልሱ፣ ግን ደሓን እንቋዕ ሓሳብ ልብኻ ኣይሰመረሉ። ሱስዋ። ተንኮለኛታት ሰባት ኣብ ልዕሊ ካልኦት ሕማቕ ነገር ከጋጥም ከሎ እንድዮም ዝዓግቡ። እዚ ሰብ እዚ ኸኣ እንቋዕ ከምቲ ዝሓሰቦ ሓሳብ ልቡ ጥራሕ ኣይሰመረሉ። ንፎታ። ቋዕ ጥራይ ከምዚኣ በልና ዳኒ። ፊዲ ናይ ድሕሪ ቀትሪ ይድቅስኒ። ድቃስ ለሚዱ እዩ። መጀመርታ ዶ ንዓኻ ድያ ሃብካ? ጋሻ እዩ። እወ፣ ቃንዛ እውን ፍኹስ ኢሉኒ ኢሉ። እወ፣ ይመልኣሉ። እንታይ ደኣ? ከመይ ዝበለ ቆልዓ እወ። ኣንቲ ብርሀን፣ ስምዒ እስኪ። እዚ ግናይ ወድኺ ደኣ ብዘይ ብኡ ዘይሰልጠና እንዲ መሲልዎ ነይሩ። ዘስልጡልና ሰባት ረኺብና ኢና። እንኳዓነይ። ጽቡቕ፣ ጽቡቕ ፀሃይ ሓብተይ፣ ጽቡቕ። ጽቡቕ ሃብኪ ብርሕተይ። ጽቡቕ ሃብኪ። ሰለጠኪ። ግና ሰለጠኪ። ሕጂ እንታይ ድየ ደልየ ዘለኹ መስለኪ? ንዕናይ እስኪ በቲ ኮይንና ኮፍ ንበል፣ ስጋዕ ተኽለ ዝመጸና። ሕራይ። መቸም ብዘይካኺ ዝኣምኖ ሰብ የብለይን እንዴ። ናይ ውሽጠይ ዘማኽራ ሓብቲ ኸዓ ሓንቲ ንስኺ ጥራይ ኢኺ። ዋእ፣ ብዛዕባ እቲ ገዛ እውን እንደይ ምሳይ ኮንኪ ትሽገሪ ደለኺ። ሕጂሲ ብዛዕባ ናይቲ ውርሻ መሰኻኽር ኣምጽኡ እሞ ቀልጢፍና ከነስልጠልኩም ኢሎምና እሞ ክትፍርምለይ ኢለ እየ። ዋይ፣ ኣንቲ ፀሃይ ሓብተይ፣ እንታይ እንታይ ኢለ ደኣ ክምስክር? ዋእ፣ እቲ ገዛስ ንተኽለ ወዲ ሓወይ እየ ዘውርሶ ኢለን ነይረን ትብሊ። ቀሊል እዩ። ከይረኣኹ ከይሰማዕኩ ኣልዕል ኣቢልካ ዶ ምስክር እዩ? ዋእ፣ እንታይ ጸገም ደለዎ እዩ? እዚ ናትኩም ምስክርነት እኮ ንሽም እዩ እምበር ተወዲኡ እኳ እዩ። ተሪፎ ዶ ይብሎ? እንታይ ጸገም ኣለዎስ ኣይትበሊ ደኣ። ጸገም ደኣ መሊኡ እምበሪ። ምስክርነት እኮ ንማዕተብካ እዩ። ኣንቲ ብርሃን፣ ናይ ሓፍትኺ እንድየ። እወ ሓፍተይ። እሞ ጽቡቕ ናተይ ክትርኢ ትደልዪ ማለት ድዩ? ንዓይንኺ እናረኣኺ ናብ ደልሃመት እተውስ ኣይትበልኒ ደኣ። ደልሃመት ደእትለኪ። ፀሃይ፣ ስምዒ እስከ። ሓስየ መስኪረ ደኣ ናብ ደልሃመት እምበር ናበየናይ ገነት ደኣ ክኣቱ? በዚኣስ ማዕተበይ ኣይበትከልክን እየ። ተዛሪበልኪ ዲኺ ጓለ? ዋ፣ ካልእ እንተለኪ ደኣ በለኒ እምበሪ፣ በዚስ ኣይትምጽኒ ይምስክረልክን እየ። ዋ፣ ኣይትኽበሪ ኢሉኪ። ኣነ ደኣ ሓብተይ ረጊጸ ዶ ናብ ካልእ ክኸይድ ኢለ እየ እምበሪ፣ ድምስክር ሰብ ደኣ መሊኡ። ከም ሰብሲ ንኻልእ ግበሮ። ሕራይ ኣጓንፈልኪ። ፀሃይ፣ ዘይከምኡ። ዋ። ሕጂ እውን እብለካ ኣለኹ። ሓንቲ መረጋገጺት ምስ ሰኣነት እያ በዓልቲ ሰላም ትመስል ዘፍ ኢላ ዘላ እምበር፣ እቲ ብሓንጎላ ዘሎ ፍጹም ክትቅይሮ ኣይትኽእልን እያ። ደሓን ዮሃንስ፣ ኣብ ሓዳር ከምዚ ዓይነት ዕንቅፋት የጋጥም። ኣነ መቸም ከም ሓውኻ መጠን ዝመስለኒ ኩሉ እነግረካ ኣለኹ። ሰብኣይ ኮይኑ ግን ሰብኣይ ክኸውን ኣለዎ እታ። እሞ ዳንኤል ሰብኣይ ኣይኮነን ዝበለካ ሰብ ኣሎ? ከምኡስ ኣይበሉ። እንታይ ደኣ እሞ ትዛረብ ኣለኻ? እንታይ ድዩ መሲልካ ሳምሶም ወደይ? እዚ ገዛ እዚ ኣብ መንጎ ኩሎም እቶም ቤተሰብ ሽግር ፈጢሩ ኣሎ። እዋ፣ እዚ ደኣ ንዓይ ዝምልከት ጉዳይ እኮ ኣይኮነን። ንዓ ደኣ ስምዓኒ ዝወደይ፣ ንሕና ከነዓርቆም ኢና ንጽዕር ዘለና። ዕርቅስ ጽቡቕ። ሕጂ ግን ንምቅርራቦም መታን ክጥዕመና፣ እቲ ገዛ ኸራይ ንሓደን ሓደን ከይሃብካ ስቕ ኢልካ ሒዝካዮ ጽናሕ ዝወደይ። ኖ፣ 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 ኖ። ስምዑ ኣቶ ንጉሰ፣ ኩልኹም ተሰማሚዕኩም ተመጺኹምኒ ጽቡቕ። ካብኡ ተረፈ ግን ነቲ ብሕጊ ዘካረየኒ ሰብ እየ ዝብሎ። ኣንታ ወደይ ዝብለካ ዘለኹ እንዶ ስምዓኒ። ንሕና ነገሮም ዝዓርፈሉ መገዲ ኢና ንጽዕር ዘለና። በጃኻ ተሓጋገዘኒ ዝወደይ። ኣብዚ እሞ እንታይ ክሕግዘኩም? ዝዓቕምኻ ሓግዘኒ ዝወደይ፣ በጃኻ። ኣብዚ ዋላ ሓንቲ ክሕግዘኩም ዝኽእል ነገር የለን። ሰላም፣ ከመይ ውዒልኪ? ሰላም መሓመድ። ከመይ? ስራሕ ደሓን ድዩ? ተኽለ ኸ ደኣ? ተኽለ ኣይኣተወን። ኣይኣተወን? ኣይኣተወን። ኦኬ፣ ክመጽእ ድዩ? እወ፣ ክመጽእ ኸውን። ኦኬ፣ በል ክምለስ እየ። ሕራይ። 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 ዓምና ደኣ ኣበይ ይህልም ኢሉ ውዒሉ ሎማዓንትስ? ሳለ መዓረይ፣ ዓምና ለብ ዘበን ብጥዕንኡ ኣሎ ዶ ትብልዮ ኢኺ? ኣይ ገለ ጌራ እንድያ ሸንኪራትሉ ዘላ። ኣየ፣ ተወሳኺታ፣ ንሱስ ባዕሉ እዩ ጎነፍነፍ ዝብል ዘሎ። ወረ እንታይ እዩ ወሪድዎ? ኣደ፣ ወድን ልውስን ጸላእኹ። ኣንቲ ዘይማና ሃኒ እዩ ሰብ ገይርዎም እምበር፣ እዞም ገለገለ ነጋዶ እኮ ናይ ዓለም ፋራታት እዮም። እዞም ገንዘብ ደይፈልጡ ካብ ገለ ዱብ ዝበሎም ካብ ዓዲ መጺኦም ዝሃፍቶምስ ሕራይ። ዋ፣ እሞ እዚ ኣስመራ ተወሊዱ እንድዩ ዓብዩ፣ እንተኾይነ ኢሉ እሞ። ኣነ እኮ ግርም እዩ ዝብለኒ። ሙሉእ መዓልቲ ፌሩዝ ክብል ነዛ ቴሌፎን ተሰቒርዋ ውዕል። ሓደ ኣፉ ነታ ሞባይል ኣብ እዝኑ ተዘንጠልጥላ መዓልቲ። ክገርመኪ ኸዓ እዝኒ እኮ እያ ደይትገብረሉ ፈጺማ በቃ። ማራ ከም ዝፈትዋ ገጢማቶ። ካብ ሱቕ ኢሉ ዙንዙን ዝብል ግዳ ኩርዕርዕ ዘይብለላ። ኣብታ ልቡ ደላ ሓንቲ ከየትረፈ ግሕጥ ኣቢሉ እኳ እዩ ፈትይዋ። ኣንቲ መዓረይ፣ ኣምላኹ ብ ቀረባ ኮይኑ። እዋ፣ ናይ ካልእ ኣምላኽ ከብ ርሑቕ ድዩ ዘሎ? ኣምላኹ ብ ርሑቕ ዝሰፈረ ደኣ ክርትትዎ ነብር። ኦይ፣ ኣበይ እሞ ተቐቢላቶ? ዘይከም ዓረር ሓንዳይ ክትደራበየሉ ትውዕል ደላ። እንታይ፣ ከይትኣብየ ዲኺ? ኣብያቶ እንድያ። ኣየይ፣ ኣቲ ደይ ኣመና ፈትይዋ ስለ ዘሎ እያ ሽኽርክር ኢላ ሃሉ ልቢ ፈሊጣ እምበር፣ ሕቖ ግምጥል ኣቢሉላ ተዝኸይድ ቱስቱስ ምበለቶ ነይራ። ጠባይና ጠባይ ኣዋልድ ዶ ጠፊእኪ? ኣይትሰርሓን ዲኻ? ግዜኺ ናብ ዕላል ጥራሕ ተጥፍኦ? ቁሩብ ከ ሰብ ኣይከብደክንን ድዩ? ሎምሲ ጉዳይ እዛ ገዛ ኣሰላልጥ መሰበልናስ መርዓኻ እዩ ተሪፉኒ ዘሎ። ዕምባባኻ ክርኢ። ሓሳብ ዶ ኮይኑካ? ሓቅኻ። እንታይ እሞ ክትገብር? እዞም ርጉማት ሓወቦታትካ ከለዉ ከመይ ጌርካ ክትቀስን? ስማዕ እባ፣ እቲ ሓደ መዓልቲ ናብዚ ገዛና ሒዝካያ መጺኻ ዝነበርካ ቆልዓስ ናበይ ደኣ ኣቢላ? ዋ፣ ኣታ ምሳኻ እንዴ፣ እንታይ ደኣ ተጽቅጥ? ኣሕኒኽብካ ዶ? ገይሻ ኣላ። ናበይ? ናብ ወጻኢ ገይሻ ኣላ። እዋይ፣ ክትምለስ ዲኻ? ብደሓን ይምለሳ። ምጭውቲ ቆልዓ እያ። ኣነስ ሽዓ ርእይ መሰበርኳስ ኣብዛ ዓይነይ ሕድር። ሓቂ ዘረባ ሎመዓልቲ ደኣ እንታይ ሓሲቡ ሰንበት መዓልቲ ቆጺርኒ ዶ? ኣይበልኩን። ሓቂ ተዛረቢ። ብእውነት? ሄዶም ከይከደ። ዋላ ብሰዓት ጌሩ መጺኡ ምምጻእ ደኣ። ኦኬ፣ ንዓይ ዕልልና በሊ። እዋ፣ ኣንዳ እንታይ ዶ ክዕለካ ሕጂ? ንስኻ ስለ ዝቖጸርካኒ፣ ንስኻ ክትዕለኒ ኣለካ። እስኪ ፌሩዝ፣ ብዛዕባ ህይወትኪ ኣዕልልኒ። ብዛዕባ ህይወት ደኣ እሞ እንታይ ክብለካ እየ? ንሰርሕ፣ ገዛ ንኣቱ፣ ተመሊስና ንወፍር፣ ይወግሕ፣ ይመሲ። በቃ። በቃ ሰ? እሞ ካልእ። እስኪ ብዛዕባ ፍቕራዊ ህይወትካ። እዋ፣ ኣንታ ሓወይ። ትፈልጠለይ ኣፍቃሪ ኣለካ ድዩ? ከምኡ ማለተይ ዘይኮንኩስ፣ ግን ኖ፣ ደሓን። ኣባህላኻ ተረዲእኒ ኣሎ። እንታይ እሞ ክብለካ? ኩሉ ዕላል ቁም ነገር ስለ ዘለዎ ደስ እዩ ዝብለኒ። ኣነ ይመስገን። ሕጂ ኸኣ እሞ ብደቂቕ ውሽጣዊ ጉዳያት ኢኻ መጺኻኒ። ውሽጣዊ ህይወት ክፈልጥ ስለ ዝደሊ ኩሉ ዕላል። ንምንታይ? ንገርኒ፣ ደሓር እየ ዝነግረኪ። ዘሕለፍክዮ ይኹን ዘለኽዮ ፍቕራዊ ህይወትኪ ብምሉእ ገሊጽኪ ንገርኒ። ንዓም በል፣ ከቢድ እዩ። ግን ደሓን ክነግረካ። ኣየኽብድኪ። ኩሉ ግልጽ ኣቢልኪ ንገርኒ እስኪ። ማለተይሲ፣ ዘይክትኣምነኒ ትኽእል ኢኻ። እዚ ሕጂ ዝነግረካ ግን ንሱ እዩ እቲ ሓቂ። ብዕድመ ንእሽተይ ኣይኮንኩን። ማለት 23 ገይረ ኣለኹ። ክሳብ ሕጂ ግን ፍቕሪ ዝበሃል ኣይፈልጥን እየ። እየ። ኣየመንካንን ወይ ተገሪምካ? እንተ ኣምነኪ እየ ግን። ከምዚ ክብለካ ከለኹ ግን ምስ ወዲ ይቀርብኒ ማለት ኣይኮንኩን። መሓዙት ኣወዳት ኣለውኒ። ከመይ ማለት? ከምዛ ናተይን ናትካን ሻሂ ሰቲና የዕሊልና ንኸይድ። ዳና ሓወይ፣ ሓደ ሓደ ግዜ ግን ከምዚ ዓይነት ኣካይዳ ብጣዕሚ እዩ ሕማቕ። ማሲ ኣብ ሓደጋ እዩ ዘእትወካ። ከመይ? ሓደ ወዲ ኣሎ ብሕውነት ዝቐርቦ። ብዙሕ ግዜ ብሓንሳእ ሻሂ ንሰቲ ገለ። ነዊሕ ከምዚ ምስ ተጓዓዝና፣ ወዲ በቃ ንፍቕሪ ውዱእ ነገር ገይርዎ። ኣነ ግን ብዛዕባ ከምኡ ሓሲበ ኣይፈልጥን እየ። ተስፋ ገለ ሂብክዮ ድያ? ናይ ፍቕሪ ገለ? እወ። ፈጺመ። ፌሩዝ፣ እዛ ኩላ ዝበልክኒ ሓቂ እንተ ደኣ ኮይና፣ ዕድሜኺ ከኣ ከይዱ እዩ ዘሎ። ንዓኺ ዝኸውን ሰብ ዘየላለየካ። እንደ ንዓኻ ደኣ እሞ እንታይ ኢና ክንብለካ? ስተይ። ኣሎ ዶ? ኣሎ። ሰደሎ ወይ? ሰብ የብሉ። ኣይ። ኣይበል፣ ተኽለ ከሎ ዶ? ኣሎ። ኣይ፣ ተኽለ። ግርም፣ ግርም፣ ግርም። ወደይ ሓወይ መጺኡ። ግርም። ኣያ፣ ከመይ ቀኒኻ? ከመይ ቀኒኻ? ከመይ ትኸውን? ከመይ ቀኒኻ? ከመይ ቀኒኻ? ኣያ፣ ከመይ ቀኒኻ? ከመይ ትኸውን? ንበር በልና። ከመይ ቀኒኻ? ኣያ፣ ከመይ ቀኒኻ? ክብሩ ይስፋሕ ይመስገን። እንኳዕ መጻእኻ ወልደይ ሓወይ፣ እንኳዕ መጻእኻ። ቡን እኳ ተሳትየ። ኣይ፣ ፋኒ፣ ንዕዳእ፣ ንዓ። ህዉኽ ጉዳይ ሒዘልኪ መጺአ ኣለኹ፣ ንዕዳእ። ኣንታ ደይ ንሰቲ ቡን? ተኽለ ካብ ጽንሓኒሲ ንዕዳእ። ስተ እንዶ ቡን? ኣይፋል፣ ኣይፋል፣ ደሓር ንርክበሉ ኢና። በል ደሓን። እወ፣ ደሓር ንርክበሉ። ህዉኽ ኣለኻስ ደሓን። እንታይ ደሊ ጸሓይ ደቀይ? ጸሓይ ደሞ ኢልካ? ቅረብ እሞ ጸሓይ ሓብተይ፣ ቅረብ እሞ። ተኽለ፣ ሰብኣይ ወረስቲ ምዃንኩም ኣብ ጆርናል ኣውጽኡ ይብለና ኣሎ። ጽቡቕ። እወ። እዋ። እንታይ ተኣማሚንና ደኣ ኣብ ጋዜጣ ክንወጽእ? ቅድም ክነረጋግጽ ኣለና። እሞ ንሱሲ ዝወድኦ እዩ ዝመስል። ካብቲ ጆርናል ዝወጽኣሉ ግዜ ክሳዕ እታ ቤት ፍርዲ ትቐርብሉ መዓልቲ ክውድኣልኩም እየ በሃላይ እዩ። ጽቡቕ ሕራይ። ባዕሎም ዘይውድእዎ። ንሕናስ ከዓ ነጻሪ እቲ ግዜ ኣኺሉ ተዘይሰለጠናኸ? ወይለይ ያኸ፣ እዚ ደኣ ኩሉ ብኢዶም እንድዩ። እንታይ ጸገም ኣለዎ? ደየእግሞም ንዖም? እንተዘይተኣማመኑስ ኣብ ጋዜጣ ኣውጽኦ እዮም በሉና መስለኒ። እወ እሞ፣ እወ፣ በዚ ነገር እዚሲ ስኽፍ ኣይበልኩም። ጥርሽ፣ ጥርሽ፣ ጥርሽ ክብልዎ እዮም ባዕሎም። ዋይ፣ እወ። ይስለጠና ጥራይ እምበር እንታይ ንደሊ? ምስላጥ ጥራይ እየ ዝደሊ ወልደይ ሓወይ። ኣብዚኣ። ግን ኣብዚኣ ነቲ ሰብ ብቐጥታ ባዕልና ዘይንረኽቦ። ያ፣ ኣንታ ተኽለ፣ እዛ ትሪ እዚኣ ግደፋ ዝብለካ ኣለኹ። እንታይ ኮንካ ኢኻ? ብኣምሆ ነጊረካ እንዴ? ጉዳይኩም ስጋዕ ዝውዳእ ምስ ዝኾነ ፍጡር ክራኸብ ኣይደልን እየ ኢሉኒ፣ ምሽ ኢለካ? ዋ፣ እንታይ ክራኸብ ኣይደልን ኢልካ ዘረባኸ? ብቐጥታ እቲ ጉዳይ ንዓና እዩ ዝምልከት መስለኒ። ዋይ፣ ኣንታ ተኽለ ወደይ፣ ይስለጠና ጥራይ እምበሪ እንታይ ባህጎም ጨኒቑና። ደሓር ከኣ ወልደይ ሓወይ ከማና ኮይኑ ዶ ምስኣቶም እሂን ምሂን ይበሃል የለን። ዋእ፣ ስቕ ኢልካ ነቲ ዝብለካ ዘሎ ግበረሉ። ማማ፣ ንዓይ እዚኣ ጉዳይ እዚኣ ፈጺማ ደስ ኣይበለንን። ኣጆኻ እብለካ ኣለኹ። በዚ ነገር እዚ ኣይትጠራጠር። እዛ ገዛ እዚኣ ብዘበለት ኣቢላ ኣብዛ ኢድካ ክዕልባ እየ። እወ። ከርያ እሞ ንርእዮ። እወ። ጥራይ እዛ ዝብለኩም ግበሩ። እሞ ሻሂ፣ ቅልጥፍ ኢለ ሻሂ። ክኸይድ እባ፣ ሸዓልካ ንገሮም ስለ ዘለኒ እምበሪ፣ ደው ኣቢለ እየ። ዋይ፣ ኣይድንጉን እኮ እየ። ኣብኡ እንድየ ደው ኣቢለ ዘለኹ። በል፣ ተኽለ፣ ደሓን። ኣይትሕመቕ ኢኻ። ደሓን እየ። ኣይትንኣስ። ጸገም የለን። እወ። ደሓን፣ ደሓን እየ። ክገብሮ እንድየ፣ ዘይስቕ ኢለ እምበር ክገብሮ። ኩሉ እሞ ይጽናሓልና። ሕጂ እንታይ ኢኻ ክትብል ደሊኻ? ተኽለ፣ ሓደ እየ ዝዛረበካ ዘለኹ፣ ሓደ ኢካ ከኣ መልሰለይ። ኣታ ወዲ፣ ናይ ምህዳእን ዘይምህዳእን ምጽናሓልካ፣ እቲ ክትብሎ ዝደለኻ ዘረባ ጥራሕ ተዛረብ እብለካ ኣለኹ። እዋ፣ እስኻ ኣብ ዝገበርካዮ እኮ ኢና ንዛረብ ዘለና። ተመሊስካ ከኣ ኣይትሓተኒ? እሓተካ ንፈረቓ። እንታይ ኢኻ ክትብል ዘለኻ? ዘይበሃል እሞ መዓስ ኢለ? ንኽልተ ዓበይቲ ኣሕዋት ድፍን ኣቢልካስ ንዓኻ ከወርደልካ? ብዛዕባኡ ይግድሸካን ሕራይ። እንታይ ኮይኑ ዘይግድሸኒ? ኣዝዮም ዝፈትውዋን ትሓልየሎም ዝነበረት ሓፍቶም ዝሰኣኑ እኮ እዮም። ቁሩብ ከ ሕልና ኣይትገብርን? ኣታ ወዲ፣ ሕልና ወዲ ሕልና ኣይትበለኒ። ኩሉ ሓሳብካን ኣካይዳኻን ተረዲእኒ ኣሎ። እቲ ገዛ ኣነ እየ ጽዒረሉ፣ ኣነ እየ ደኺመሉ፣ ኣነ ከኣ ረብሓሉ። ሕራይ? ዶ? እወ። በል ደሓን። ተኾነ ረጊእካ ትሓስብ። ካብኡ ዝተረፈ ኸኣ እሞ ካብኡ ዝተረፈ? ኣቐዲምና ዘዛርብ እሞ እንታይ ኣለና? በል እንታይ ከም ትገብር ክርእየካ እየ፣ ሕራይ? ተገር። ዋይ፣ ኣንታ ኣምላኽ፣ እዚ ድመስል ገዛ ከምዚ ጌርና ኹሒልና ኾሓሒልናስ ንሃገር? ኣይትውዕሎን ግዲ፣ ኣይትውዕሎን እምበር። እዚኣስ ናብ ኢድ ተኽለ ወደይ ደኣ ተብላ ትኸውን። በል ስማዕ፣ ኣንታ ኣማ ኣረጋዊ ጸሃይ፣ እዛ ገዛ እዚኣ ናብ ኢድና እንተቢልካያ፣ ሎማዓንቲ ዝረታዕና ንጽብሒታ ስብሕቲ ላም ንዓኻ እብለካ ኣለኹ። ስብሕቲ ላም ንዓኻ። ወይ፣ ዋ ኣምላኸይ። ዋይ፣ ዋይ፣ ርኢና ክንስእን? ኣየ ገዛ፣ ኣየ ኹሕሊ። እዋይ፣ ተኽለ ወደይ፣ በል ጻማኻ ሃብካ፣ ጻማኻ ሃብካ። ኣነ መቸም ኣብ ውሳኔኻ ኣትየ ከምዝን ከምትን ክብለካ ይኸብደኒ እዩ። ግን ኣሕዋት ከም ምዃንኩም በጃኻ፣ የሕዋትካ እዮም ኣይትበለኒ። እዚኣቶም ፈጺሞም ኣሕዋተይ ኣይኮኑን። ናበይ ኢኻ መሓኺርካ ክትድርብዮም? ደሓር ከኣ ኣርሒቕካ ምሕሳብ እኮ ጽቡቕ እዩ። እዚኣቶም እኮ መዋእሎም፣ መዋእሎም ከም ጽቡቕ ሓሲቦም ዘይፈልጡ። ንሳቶም ጽቡቕ ተዘይሓሰቡ ንስኻ ጽቡቕ ትሓስብ። ካብቲ ናትካ ከኣ መሃሩ ንሳቶም። ጽቡቕ ኣብ ምሕሳብ ዘጋጥም ሕማቕ ነገር ኣሎ ድዩ? ከይፈተኹ? ከይፈተኹ ዝበሃል ነገር የለን ተኽሊኖ። ንዝተጋገየ ሰብ ክትእርሞ ጥራሕ እዩ ዘለካ። ኣታ እዚኣቶም ዝእረሙ ሰባት ኣይኮኑን እብለካ ኣለኹ። ተኽለ፣ ተረድኣኒ እሞ። ሰብ ኮይኑ ተጋግዩ ዘይእረም የለን። በቲ ሓደ ምስ ኣዝማድካ ትበኣስ፣ በቲ ሓደ ብዛዕባ ፌሩዝ ትጭነቕ። ዋ እንታይ ገደሰካ? ቁሩብ፣ ቁሩብ ከኣ እባ ነዛ ነብስኻ ሕለየላ። ጥዕና ዘለዎ ሰብ ኣይኮነን። ግደፎ እንዶ። ተኽለ ደኣ ካብ መዓስ ሕድሸካ? ክላቦ፣ ኣመና ኣመና ኣብዚሕዎ እታ ዳንያ ሕድስ። ፍጹም። ካብ መዓስ ትሓርቕ ደኣ ንስኻ? ዘሕርቕ ምስ ረኸብኩ ደኣ እንታይ እሞ ክገብር? ፈጺሙ ሕልና ዘይብሉ ሰብ። መቸም ዝግበር ነገር የለን። ቀስ ኢልካ ምርድዳእ እዩ። ደሓር እቲ ሓደ ሓዊ ክኸውን ከሎ፣ እቲ ሓደ ማይ ክኸውን እዩ ዝሓሸ። በዚሑ ሕጅስ። እንታይ ድየ ክብለካ ደልየ መሲልካ? ንፌሩዝ ኩሉ ነጊረያ። ብዛዕባ ምንታይ? ብዛዕባኻ። ዋእ፣ ብዛዕባይ ደኣ እንታይ ኢልካያ? ኩሉ ገሊጸ ነጊረያ። ሓቅኻ ዲኻ? ሓቀይ እምበር እንታይ ደኣ ደሊኻ? ሎምስ እባ ንዓና ክትመጽእ? እሞ ጥራይ ዝምልከት ሰብ ዘይብኣይ? ፍጹም ዓርከይ፣ ሎሚ ክንዲ ሰብ ኣኺልካ ኢኻ። ትውስኾ ነገር የብልካን። ኣነ ብወገነይ ነዛ ሰብ እዚኣ መርጸልካ። እንድዒ እስኻ ትብሎ ከኣ ክሰምዕ። ንሱ ደኣ ጽቡቕ ኣለኻ። ግን ቁሩብ ግዜ ዘይትህበኒ። እሞ እንታይ ግዜ ደሊኻሉ? ግዜ ደኣ የድልየኒ እምበር ኣታ ዳኒ። ንመርዓ ንመውስቦ ትመርጻ ጓል ተጠንቂቕካ ክኸውን ኣለዎ። ይርድኣኒ እዩ። ብዛዕባ እዚ ጉዳይ እዚ ኣልዒልና ብዙሕ ተዘራሪብና ኢና። ቀልጢፍካ ሓሳብካ ንገረኒ እሞ ኣብ ትወዳእና ንወድቕ። ኣነስ ከይንህወኽ ኢለ። ንምንታይ ትህወኽ? ንዓና ኸኣ ባሕ ዘበልና መዓስ ደኣ ክንሕጎስ ደሊኻና? ስፐርያም መቸም ንሓስቦ። እዚ ገዛ ኣይሰርሕን እዩ ዘሎ። ዋ፣ ምሳኽን እኮ እየ። ዋ፣ እሞ ንሕና እንታይ ዘይገበርና? ዋ፣ እንታይ ክትገብራ ድየ መፂአክን? ከም ዝሰርሕ ከም ዝንቀሳቐስ ትገብሮ። ዋ፣ ተኽለ፣ እዚ እኮ ባር ኣይኮነን። ከመይ ጌርና ኢና ንሕና ነንቀሳቕስ? እምበር ዶ ትዛረብዮ ዘለኺ ዘረባ ትፈልጥዮ ኣለኺ? ንስኻትክን ክተዕልላ ዓማዊል ዝሰምዖም ስኢኖም ይምለሱ እዮም ዘለዉ። ሰሚዕክኒ? እንታይ ኮይንና ኢና ክነዕልል ንውዕል ደኣ? ኣብዚ ገዛ እንታይ እንታይ ከም ዝጥለብ ደጋጊምና ነጊርናካ የምጻእካ። ይኣኽለኪ። ድሕሪ ሕጂ ሰጥ ኢልክን ትሰርሓ እንተኾንክን ጽቡቕ። ተዘይኮነ ግን ክንረኣየ ኢና። ሆ፣ መናቐጺ። ከምዚ ዓይነት ስራሕ እዚ እኮ ኣይፍተወኒ። ኣንቲ እዚ ዝንቡ እዚሲ ንባዕሉ ጽላሎት ፌሩዝ ኮይኑ ስርሑ ጠንጢኑ ደሎስ ንዓና ከላግበልና? ባዕሉ ፈልጥ። እንታይ ግበራ እሞ ብለና። ብደጊኡ ዝሓረቖስ ኣብዚ መጺኡ ንዓና ዘሕምቕ ረኺቡ ፈጠጥ ፈጠጥ ኢሉ። ከስምዖ እየ ጓል ሓጎስ፣ ኣይግድሰንን እዩ። ይድገም ጥራይ እንዶ። ኣቲ ክገርመኪ ኸኣስ ብቐዳማይ እኮ እየ እንታይ ዓይነት ክዳውንቲ ጎዲሉ ከም ዘሎ ኣብዚ ገዛ። ሓደ ሽፋሽን እንታይ መጺኡ ከም ዘሎ ነጊረ ቀርበልና ኢለዮ። ኣንቲ እዚ ሃሙን ቀልቡን ሸይጡ ደሎ ሰብ ኣበይ ክሰምዕ? ባዕሉ ፈልጥ። እሞ ንዓና እንታይ ግበራ ብለና? ዋ። እዋይ፣ ተረካቢ ዓድዮ ዝበሃል እኮ ከምዚ እዩ ብእውነት። ድሕሪ ሕጂ ገጽካ ኣይንህቦ። እውይ፣ ሞይተ ድየ? ይምጻእ እሞ ደሓን። ዋ፣ ንመን ኢኻ ፈጠጥ ዝብለሉ ወረ እዚ? ዋ፣ መን ኮይኑ? ብእውነት፣ ስራሕካ ኣኽቢርካ እንተተኣዘዝካዮም እኮ እዚኣቶም ከም ዘይትረብሕ ሰብ እዮም ዝሓስቡኻ። ኣቲ ስቕ እንዳ በሊ፣ ብጉልበትና እኮ ድገዛእና ኣይንስእንን ኢና።